ደመናታት ኩሉ ተዘይተረኣየ፣ ንፋሱን ፈጺሙ ይውእ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ሎም ድማ ከምቲ ኩሉ ግዜ ናይ መዓልቲ ቃል እንካፈሎ ንመዓልቲ ሓይሊ ዝኾነና፣ ብርትዐ ዝኾነና፣ ምኽንያቱ ንሕና ካብ ቃል ኣምላኽ ስለ ዝተወለድና ከም ቃሉን ኣብ ቃሉን ጥራሕ ኢና ክንነብር ንኽእል። ንዓና መንበሪና ናይ እግዚኣብሔር ቃል እዩ፣ ምኽንያቱ ደቂ ቃል ስለ ዝኾንና። እግዚኣብሔር ኣምላኽ ስሙ ይባረኽ። ስለዚ ሎሚ ድማ ነዚ መዓልቲ ትኸውን ንእሽተይ ሓሳብ ሓቢርና ክንርኢ ኢና ማለት እዩ። ሎሚ ብትሰምዖ ተጠንቀቕ ዝብል እዩ። ኢየሱስ ንዘለኣለም ጎይታ እዩ። ብትሰምዕዮ ተጠንቀቒ፣ ብትሰምዖ ተጠንቀቕ። ንምንታይ ተተባሃለ? ምስማዕ ወይ ብእምነት የዕብየካ ወይ ድማ ካብ እምነት የጉድለካ። ምስማዕ ክልተ ነገር ኣለዎ ኣብ ህይወትና ዝፈጥሮ። ትኽክለኛ ምስማዕ እንተ ደኣ ሰሚዕና፣ ትኽክለኛ ክንሰምዖ ዝግበአና ድምፂ እንተ ደኣ ተቐቢልና፣ ብእምነት ከም ንዓቢ እዩ ዝገብረና። እንተ ደኣ ሮንግ ዝኾነ ድምፂ ሰሚዕና ድማ ካብ እምነት ከም ንጎድል እዩ ዝገብረና። መጽሓፍ ቅዱስ ሮሜ ከምዚ ይብል፣ ምዕራፍ 10 ካብ ጥቕሲ 14 ከም በልኩም እየ። ግናኸ ነቲ ብእኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑ ኸ ከመይ ገይሮም ብእኡ ክኣምኑ እዮም? ርኢኹም? ብዛዕባኡ ከይሰምዑ ኸ ከመይ ገይሮም ብእኡ ክኣምኑ እዮም? ብዘይ ሰባኺ ኸ ከመይ ገይሮም ክሰምዑ ኢሉ። ከመይ ኣእጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተ ዘይተለኣኹስ ከመይ ገይሮም ዶ ክሰብኩ እዮም? ግናኸ ኢሳይያስ እውን ጎይታይ ንምስክርና መን ኣመኖ ይብል እሞ ኩላቶም ንወንጌል ኣይተኣዘዝዎን። እምበኣርሲ እምነት ካብ ምስማዕ እያ። እምነት ካብ ምስማዕ እያ። ምስማዕ እውን ብቓል ክርስቶስ እዩ። ኢየሱስ ንዘለኣለም ጎይታ እዩ። ርኢኹም ኣሕዋት፣ ወንጌል ክንሰብኽ ከለና ንሰባት ወይ ድማ ንዓና ወንጌል ክስበኸልና ከሎ፣ ወንጌል ዝተሰበኸልና መዓልቲ እቲ ወንጌል ንባዕሉ እቲ ቃል ንክርስቶስ ክንኣምን ዘግብረና፣ ንክርስቶስ ልብና ክንከፍት ዘኽእል ሓይሊ ተሰኪሙ እዩ ናባና መጺኡ። ናይ እግዚኣብሔር ቃል ናይ እምነት ቃል እዩ። እቲ ቃል ዝኣተወ ልቢ ኣብ ውሽጡ እምነት እዩ ዝቕበል። ሃሌሉያ። ስለዚ እቲ ናባና ዝመጸ ቃል፣ እቲ ናባና ዝኣተወ ቃል ኣብ ናይ እምነት ስርዓት ንኽንነብር እምነት ኣብ ውሽጥና ኣንቢሩልና እዩ። ስለዚ ነፍሲ ወከፍና ንክርስቶስ ክንኣምን ዘኽኣለና ጥበብና፣ ምስትውዓልና፣ ፍልጠትና ኣይኮነን ወይ ተመራሚርና ኣይኮንና። ኖ፣ እቲ ዝሰማዕናዮ ቃል እምነት ግን ንክርስቶስ ክንርኢ ምስትውዓልና ከፊቱልና። እቲ ዝሰማዕናዮ ጽቡቕ ቃል ግን ንጎይታ ክብሪ ክንቅበሎ እምነት ኣብ ውሽጥና ፈጢሩልና። ኢየሱስ ንዘለኣለም ጎይታ እዩ። ስለዚ እቲ ቃሉ ናብ ክርስቶስ ካብ ኣምጸና፣ እምነት ኣብ ውሽጥና ድማ ቃል ኣምላኽ ካብ ኣንበረልና፣ እዛ ብእምነት ኣቲናያ ዘለና ህይወት ከምቲ ብእምነት ዝኣተናያ ብእምነት ጥራሕ ኢና ክንነብራ ንኽእል። ንእምነት ከም ዘርኢ ጌርኩም ውሰድዎ። ዘርኢ ኣብ ውሽጡ ኩሉ ነገር ኣለዎ። ዘርኢ ዘይተገልጸ ዕምቂ ሓይሊ ወይ ድማ ፖቴንሻል ኣለዎ። ዘርኢ ኣራንቺ እንተ ደኣ ወሲድኩም፣ ጽባሕ ንግሆ ካብኣ ቆጽሊ ክወጽእ እዩ፣ ሱር ክወጽእ እዩ፣ ጉንዲ ክወጽእ እዩ፣ ፍረታት ክወጽእ እዩ። ካበይ? ካብታ ንእሽተይ ዘርኢ። እታ ዘርኢ ምስ ተቐብረት፣ ትኽክለኛ ስርዓት ምስ ተኸተለት፣ ምስ ተኾስኮሰት፣ ማይ ምስ ሰተየት፣ ዘለዋ ሃብቲ ክትገልጾ እያ ትጅምር። ልክዕ ከምኡ ድማ ንክርስቶስ የሱስ ዝኣመንና ዘበልና ኣብ ህይወትና ክብሪ ዝገልጽ፣ ኣብ ህይወትና ንክርስቶስ ብሓይሊ ከም ዝረአ ዝገብር፣ ብምስሊ ዘርኢ ከም ዘርኢ ኮይኑ እምነት ኣብ ውሽጥና ኣትዩ እዩ። እዚ እምነት እዚ ትኽክለኛ ማይ ብዝረኸቦ መጠን ርእሱ ክገልጽ ይጅምር። ትኽክለኛ ማይ ብዝረኸቦ መጠን ከምቲ ዘርኢ ሃብታ ምስ ተኾስኮሰ ትገልጽ፣ እዛ ባይናባኹምን ዘላ እምነት ድማ ካብ ግዜ ናብ ግዜ ትኽክለኛ ምኹስኳስን ማይን ምስ ረኸበት እንዳተገልጸት፣ እንዳወጸት እንዳተረኣየት ትኸይድ። ስለዚ በዛ እምነት እዚኣ ብዝዓበና መጠን ህይወትና ክልወጥ ይጅምር። ሓደ ነገር ክነግረኩም፣ ብምልኦም ኣብ መጽሓፍ ቅዱስ ዘለዉ ዓበይቲ ዝተባሃሉ ኣቦታትና ብእምነቶም እዩ። በዓል ኣቦና ኣብርሃም፣ በዓል ኣቦና ዳዊት፣ በዓል ኣቦና ጊደዎን፣ ኩሎም ኣቦታት ኣስማቶም ኣብ መጽሓፍ ቅዱስ ስፍራ ሒዙ ዘሎ ብእምነቶም እዩ። መጽሓፍ ቅዱስ ንሰብ እምነት ጥራሕ እዩ ስፍራ ዘለዎ። ዋይ ተተባሃለ እግዚኣብሔር ምስ ፍጥረት ብዘይ እምነት ክዓዪ ኣይክእልን እዩ። ሓደ ነገር ክነግረኩም ኣሕዋት፣ እግዚኣብሔር እንተ ደኣ ኣብ ዝደለኹሞ ስፍራ ክብሩ ክትገልጹ ክትጥቀምሉ ትደልዩ እንተ ደኣ ኾንኩም ንኹልና እሱ ድልው እዩ። ነገር ግን እቶም ብእምነት ዝመላለሱ እሶም ንኢድ እግዚኣብሔር ክጥቀሙላ ይኽእሉ እዮም። ክብሪ ኣምላኽ ኣብ ህይወቶም ክፈስስ ይኽእል እዩ። መጽሓፍ ክዛረብ ከሎ ብዘይ እምነት ሓደ እኳ ንኣምላኽ ከስምሮ ኣይክእልን እዩ ዝብል። ሃሌሉያ። ናይ እግዚኣብሔር ቃል ካብ ቃል ምዃኑ ሓሊፉ ኣካል ዝለብስ ኣብ ህይወትና ብእምነት እዩ። ናይ እምነት ሰባት ንቃል እግዚኣብሔር ካብ ምዝራብ ሓሊፎም ይነብርዎን የስተማቕርዎን እዮም። ሃሌሉያ። ብሩኼ ጥራሕ ዘይኮኑ ዝብሉ በረኸት ኮይኖም ይግለጹ እዮም። ብኸመይ? ብናይ እምነት ስርዓት። ስለዚ ኣብ ጸጽባሕ ብእምነት ክንዓቢ ትደልዩ እንድሕር ኮንኩም፣ ኣብ ጸጽባሕ ብእምነት ከባቢና ክንልውጥ ትደልዩ እንድሕር ኮንኩም፣ ኣብ ጸጽባሕ ብእምነት ዘዕብየና እንሰምዖ ድምፂ እዩ። ድምፂ ብሰለስተ ነገር ኢና ውሽጥና ዝኣቱ። ብእዝንና ይኣቱ፣ ብዓይንና ይኣቱ፣ ብሓሳብና ይኣቱ። ብዓይንና እንሪኦም ነገራት ብድሕሪኦም ድምፂ ኣሎ ናብ ልብና ዝኣቱ፣ ወይ ካብ እምነት የጉድለና ወይ ብእምነት የዕብየና። ኣብ ሓሳብና ዝመፁ ሓሳባት ኩሎም ናይ ኣምላኽ እዮም ዝመስሉና ወይ ናትና እዮም ዝመስሉና። ኣይኮኑን፣ ኣይኮኑን። ጸላኢ ብእምነት እንድሕር ተሲእካ ኣብቲ እምነት ዘለዎ ኣብኡ ጸላኢ ክንቀሳቐስ ስለ ዘይክእል፣ እታ እንኮ ጸላኢ ክገብራ ዝኽእል ካብ እምነት ዘጉድለካ ድምፂ ክሰደልካ ኣለዎ። ንስኻ ድማ ክትጥንቀቐላ ዘለካ ካብ ሰናይ ድምፂ፣ ካብ ኣምላኻዊ ድምፂ፣ ካብ ንሱ ኢኻ ዝብለካ ወፃኢ ዝኾነ ድምፂ ኣብ ውሽጥኻ ዕፀወሉ። ኣይትቀበልዮ፣ ኣይትቀበሎ። ብዙሓት ክርስትያናት ንሽገር ዘለና ክንቅበሎ ዘይግበአና ድምፂ ኣብ ልብና ስለ ንቕበል እዩ። ሓደ ግዜ ሙሴ ን40 መዓልቲ ሰለይቲ ሰዲዱ። እቶም ሰለይቲ ናብ ደቂ ዓናቕ ዘለዎ ስፍራ እዮም ኣትዮም። እቲ ስፍራ ብዓይንትኻ እንድሕር ርኢኻዮም እቶም ደቂ ዓናቕ ኣይከኣሉን እዮም። 12ኦም ከይዶም ሰሊሎም ምስ መፁ እቶም 10 ሕማቕ ድምፂ ሒዞም ነቲ ህዝቢ መፂኦሞ። እታ ምድሪ ብጣዕሚ ጽቡቕቲ እያ ኢሎም። ነገር ግን ኣብኣ ዘለዉ ግን ሓያላት እዮም፣ ብርቱዓት እዮም። ንሕና ኣብ ቅድሚኦም ከም እንጀርኦም ኢና ኢሎም። እቲ ህዝቢ ነዚ ድምፂ እዚ ምስ ሰምዐ ዘይትኽክለኛ ድምፂ ስለ ዝኾነ ኣብ ነውፂ ኣትዩ። ኣምላኹ መን ምዃኑ ዘንጊዕዎ። ብኣምላኹ ደው ምባል ምኽኣል ስኢኑ፣ ብኣምላኹ ምብርታዕ ምኽኣል ስኢኑ። ንምንታይ? ኣምላኽ ምሳኻ ስለ ዘሎ ኣይኮነን እቲ ጉዳይ። ነቲ ምሳኻ ዘሎ ኣምላኽ ብእኡ ደው ክትብል፣ ብእኡ ክትተብዕ፣ ብእኡ ክትኣምን ዝገብር ድምፂ ኣለካ ድዩ እቲ ሕቶ? ኣምላኽ ዝኣክል ሒዞም ንደቂ ዓናቕ ፈሪሖሞም ኣብ ነውፂ ኣትዮም። እቶም ክልተ ግን ካብቶም 10 ፍልይ ዝበለ ዜና ሒዞም መፂኦም። ኖ፣ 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 ኖ ኢሎም፣ ኣምላኽ ምሳና ኢሎም። ሃሌሉያ። እሶም እዮም ንዓና ከም እንጀራና ኢሎም። ንኽእላ ኢና ነዛ ምድሪ ኢሎም። ነቲ ህዝቢ ዘዕርፍ ድምፂ ምፅኦም። ርኢኹም ኣሕዋት፣ ርኢኹም ኣሕዋት፣ እንታይ ዓይነት ድምፂ ስለ ኩነታትኩም ትቕበሉ? እንታይ ዓይነት ድምፂ ስለ ነገራትኩም ትቕበሉ? ካብ እምነት ዘጉድለኩም ድዩ? ካብ እምነት ዘውርደኩም ድዩ? ወይስ ኣብ እምነት ዘዕብየኩም እዩ? ሓደ ነገር ክነግረኩም፣ ነፍሲ ወከፍ ናይ ኩነታትና ድምፂ ብእምነት ክንዓቢ ይገብረናን እዩ። እንኮ ብእምነት ዘዕብየና ድምፂ ናይ እግዚኣብሔር ድምፂ እዩ። ኢየሱስ ጎይታ እዩ። ከምቲ ንጊደዎን ፈሪሑ ተሓቢኡ ከሎ ድምፂ ኣምላኽ ግን ከበርትዖ ስለ ዝደለየ ኣታ ሓያል ጅግና ኢልዎ። ሃሌሉያ። ካብ ኩነታቱ ከውፅኦ ደልዩ ንጊደዎን። ንሃገር ምልእቲ፣ ንሜድያ ምልእቲ ከም ንሓደ ሰብኣይ ክትሃርማ ኢኻ ኢልዎ። ርኢኹም? ከምዚ ዓይነት ቃል ኢኻ ክትቅበል ዘለካ። ኩነታትካ ክሳዕ ዝዓበየ ይዕበ፣ ንኩነታትካ ኣንኢሱ ዘርኢ ድምፂ ይሃለኻ። ብእምነት ደው ዘብል ድምፂ ይሃለኻ። ብእምነት ንኸይንዓቢ ዝቃወመና ዘሎ ድምፂ እዩ። ሎሚ ኣብ ምንታይ ኩነታት ኣለኹም? ብምንታይ ነገር ትሓልፊ ኣለኺ? ብምንታይ ጉዳይ ትሓልፍ ኣለኻ? ብራዘር፣ ብእምነት ነዚ ጉዳይ ክትቅይሮ ትደሊ እንድሕር ኮንካ፣ ንሃገር ከም ንሓደ ሰብኣይ ክትሃርም ትደሊ እንድሕር ኮንካ፣ ንኹነታትካ ቀልጢፍካ ክትልውጦ ትደሊ እንድሕር ኮንካ፣ ሎሚ ምረጽ። ናይ ኩነታትካ ድምፂ እምቢ ኢልካ፣ ናይቲ ልዑል ድምፂ ጥራሕ ሓቂ ኢልካ ክትቅበል ምረጽ። እግዚኣብሔር ምሳይ እዩ። ሰብ ከንታ ከይገብረኒ፣ ማያት እንተዓፈረ፣ ምድሪ እንተንቀጥቀጠት፣ ንሕና ግን ኣይንፈርሕን። ንምንታይ? ኣምላኽ ያዕቆብ እምባና እዩ። ኣምላኽ ያዕቆብ ሓይልና እዩ። ንሱ ብጸበባ ፍጡን ረድኤትና እዩ። ከምዚ ዓይነት ድምፂ ኣክብ እሞ ኣምላኽ ምስክረይ፣ ብእምነት ንወዲ ኣምላኽ ኣብ ህይወትካ ክትገልጾ ኢኻ። ስለዚ ጸላኢ ብኣፍ ኣዕሩኽትኩም ገይሩ፣ ኣብ ከባቢኹም ደው ብዝብሉ ሰባት ገይሩ ካብ እምነት ከውፀኩም ተፈቲኑ፣ ኖ በልዎ። ንእምነት ጥራሕ ርእስኹም ሃቡ። ክብሪ ኣምላኽ ኣብ ህይወትኩም መታን ክትርእዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳ ጉዳይ ዋዋ